ሰላም ዝኸበርኩም ተኸታተልቲ ኣዳል ቲቪ፣ ሎማዓንቲ ካብ ኣባላት ሃገራዊ ባይቶ ንዲሞክራሲያዊ ለውጢ ዝኾና፣ ከምኡ እውን ኣብ ቃልሲ ህዝቢ ኤርትራ ነዊሕ ተመክሮ ዘለወን ምዑታት ኣሕዋት ሒዘ እየ መፅየ ዘለኹ። እዘን ሒዘልኩም መፅየ ዘለኹ ኣጋይሽ ኣብዚ ሕጂ ህልው ወይ ዲሞክራሲያዊ ቃልሲ ንገብሮ ዘለናን ከምኡ እውን ሕሉፍ ታሪኽና፣ ቃልሲ ህዝቢ ኤርትራ ከመይ ነይሩ፣ ንሰን እውን ተመክረአንን ናይ ቀደምን ናይ ሕጅን ክገልፃ ክፍትና እየን። ንሙሉእ ህዝቢ ኤርትራ ንምክትታልኩም ይዕድም። ብቐጥታ ናብ ኣጋይሽ ከብለኩም እየ ማለት እዩ። ሕራይ ፅቡቕ ኣጋይሽና፣ እንኳዕ ደሓን መጻኽን። ትርሓስ ኣብርሃም፣ ብኣኺ ክጅምር እየ መስለኒ። እስከ መን ኢኺ፣ መን እያ ትርሓስ ንሌላ ማለት እዩ ክኾነና ኣብ ውሽጥን ኣብ ደገን ዝነብር ህዝብና ንሌላ ዝኣክል ምእንቲ፣ መን እያ ትርሓስ? ብጣዕሚ የቐኒልና ቲቪ ኣዳል ነዚ ዕድል እዚ ሂብኩም፣ ምስ ህዝብና ክንራኸብ፣ ኩነታት ዓድና ክንዛረብ፣ ዘሎን ዝነበረን ክንዛረብ ዝዓደምኩምና ነመስግነካ ወይ ከዓ ነመስግን ቲቪ ኣዳል። ኣነ ሽመይ ትርሓስ ኣብርሃም ይበሃል። ኣብ ኣስመራ ዓብየ ተወሊደ፣ ኣብ ገዛ ካንሻ ከዓ ተማሂረ ማለት እዩ። ኣብ ገዛ ካንሻ እየ ከዓ ተወሊደ ዝገርመካ። ትርሓስ ኣብ 77 መጀመርያ ንሜዳ ተሰሊፈ። ቅድሚ 77 ምስላፈይ ግን ኣብ ውሽጢ ኣብ ስርርዕ ኮይነ ይሰርሕ ነይረ ማለት እዩ። ኣብ ስርርዕ ጉጅለታት ኮይና እቲ ስራሕ ነካይዶ ነርና። ኣጋጣሚታት እቲ ግዜ እንዳበሰለ ምስ ከደ ከዓኒ ንሜዳ ክስለፍ ተገዲደ። ንሜዳ ክስለፍ ከለኹ እቲ ኩነታት ናይ 77 ዝነበረ ፀገም ክትነብር ወይ ከዓ ክትፀንሕ ኣብቲ ኣስመራ እውን ስለ ዘየፍቀደ፣ ካላስ ንሜዳ ወፅየ ማለት እዩ። ብፃዕዳ ክርስትያን ገይረ፣ ብፃዕዳ ዘጋ ገይረ፣ ብደቂ ሸሓይ ገይረ ከዓ ባርካ ወሪደ ማለት እዩ። ኣነ ኣብ ባርካ ክወርድ ከለኹ ሽዑ ጀብሃ ናይ ደቂ ኣንስትዮ ተዓሊም ደው ኣቢላ ስለ ዝነበረት፣ ምስ ገለ 30 ደቂ ኣንስትዮ ንኸውን ፍሉይ ወተሃደራዊ ታዕሊም ኣብ ሞጎራይብ ትበሃል ወሲድና ማለት እዩ። ኣብ ሞጎራይብ ወሲድና ኣብኡ ወዲእና ትምህርትና። እንደገና ኣብ ሕብረተሰብኣዊ ጉዳይ ቤት ፅሕፈት ከዓ ተመዲበ። ኣብ ሕብረተሰብኣዊ ጉዳይ ቤት ፅሕፈት ኣብ ሕክምና ተመዲበ። ሕክምና ተማሂረ፣ ስፔሻሊስት ከዓ ናይ መዋለዲ ኣብ ተሰነይ ወሲደ፣ ንምምሕዳር ወዲኤ፣ ንምምሕዳር ቁፅሪ 4 ተመዲበ ማለት እዩ። ኣብ ምምሕዳር ቁፅሪ 4፣ ከባቢ በዓል ከረን ማለት እዩ፣ ኣብ በዓል ማርያ ፀላም፣ ማርያ ቀያሕ ዝበሃል ኣብኡ ነይረ ማለት እዩ። ኣብኡ እንዳነበርና ኣጋጣሚ እቲ ግዜ እቲ ኣብ 78 ንኸውን ኣሎ ማለት እዩ። እንዳሳበ ምስ ናይ ጀብሃ ውግእ ሕድሕድ ስለ ዝነበረ፣ ኣነ ካብታ ነበርኳ ክፍሊ ወይ ከዓ እታ ነበርኳ መደብ ኣጋጣሚ ኣብኡ ሃጂሞምና። ድሕሪኡ ንባርካ ወሪደ። ኣብ ባርካ እውን ሞባይል ክሊኒክ ዝበሃላ ነይረን። ኣብቲ ግዜ እቲ ካብ ስዊስ ዝመፃና መካይን ነይረን። ብሙሉእ ንብረተን ኣብ ሓንቲ ላንድ ሮቨር ኮይነን፣ ኦፒዲ ዘለወን፣ ድረሲንግ ሩም ዘለወን፣ ፋርማሲ ዘለወን ኣብ ሙሉእ ባርካ ንንቀሳቐስ ነርና ማለት እዩ። ብድሕሪኡ ንሓማሴን ተመዲበ ከይደ ከም መዋለዲት ኮይነ ማለት እዩ። ኣብ ሓማሴን ምምሕዳር 8 ከባቢ በዓል መቐርካ ከዓ ስጋዕ ጀብሃ ስሒባ ንሱዳን ንወርድ ካብኡ ወሪደ ማለት እዩ። ድሕሪኡ እውን ኦልሬዲ 81 ውግእ ሕድሕድ ኮይኑ ኣብ ኮረኮነት ሃዳይ ገለ እዋን ፀኒሐ ከዓ ንሱዳን ኣትየ ማለት እዩ። ኣብ ሱዳን 83 ወርሒ 4 ገፀ ኣትየ። ኣብኡ እውን እቲ ምንቅስቃሳት ኣብ ኮረኮነ ታሕዳይ ምስ ነበረ ዝረአይ ነገራት ስለ ዝነበረ ኣነ ከዓኒ ሽዕኡ እወ ናብ እቲ ባዕሉ ተጋድሎ ሓርነት ኤርትራ ስለ ዝተፈላለየ ኣነ ከዓኒ ሽዑ ምሳግም እዚ ሕጂ ዲሞክራሲያዊ ሓድነት ኤርትራ ተባሂሉ ዝፅዋዕ ምስኡ ኮይነ ስጋዕ እዛ ሰዓት እዚኣ ይጋደል ኣለኹ ማለት እዩ። እዚኣ ትመስል። ፅቡቅ። እስከ ሕጂ በይኺ ዘለኺ? ሕጂ ዘለኽዮ ሃገር? ኦኬ፣ ሕጂ ዘለኹ ሃገር ነርወይ ይበሃል። ኣብ ነርወይ ኣለኹ። ካብ ዝኣቱና ናብ ነርወይ ሕጂ 10 ዓመተይ ይኸይድ ኣለኹ። ምስ ክልተ ደቀይ ኣብ ነርወይ ኣለኹ። ፅቡቅ። የቐንየልና ትርሓስ፣ ስለቲ ሰፊሕ ወይ ዓብዪ ተመክሮ ዘለዎ ሌላኺ ድሕረ ባይታኺ ምሃብኪ የቐንየልና። ሕራይ እሞ ብሌላ ምእታን ክኾነልና እስከ ናብ ምሕረት ክሓልፍ። ምሕረት መን እያ? ቅድም ሌላ ክንጅምር ኩላህና ማለት እዩ። ህዝቢ ኤርትራ እውን ክላለያ ስለ ዘለዎ፣ እስከ ምሕረት ናባኺ ክሰግር ድሕረ ባይታኺ። የቐንየለይ ነቲ ብኣዳል ኣቐዲመ ነዚ ዕድመ ዝገበርኩምና የመስግነኩም። ሽመይ ምሕረት ወልደ ማርያም ይበሃል። ኣብ ኣስመራ ተወሊደ ዓብየ ኣብ ቤት መኻ ዝበሃል። ካብኡ ከዓኒ በቲ ዝነበረ ናይ ዕግርግር ኩናት ናይ ዕግርግር ዝነበረ ብምዝንባል ነቲ ገድሊ ንሃገረሰብ ምስ ከድና ንገድሊ ክፈልጥ ክኢለ ማለት እዩ። ምክንያቱ ናይ ጀብሃ ዓረምረም ዝበሃሉ በዚ ሰራይ ገፆም ተንቀሳቂሶም ነይሮም፣ ብገፅና ኢና ሃዲምና ነርና። ሕጂ ብኡታት ገድሊ ርኤ ነስመራ ምስ ተመለስና ከዓኒ ኣይቀሰናን። ብዛዕባ ገድሊ ጥራሕ ኮይና ሓሳባት ከመይ ከምዚ ኢሎም ከምዚ ኢሎም ምስ ደቂ ትምህርትካ ትዛረብ፣ ምስ ደቂ ገዛውትካ ትዛረብ። ምዕባይ ሓወይ እውን ከምኡ ንሜዳ ወፂኡ ብከምዚ ዝኣክል ናይ ስምዒት ናይ ገድሊ ምስ መሓዛይ ምስ ኳል ገዛውተይ ብሓንሳብ ወፂና ማለት እዩ። ንቁሩብ ግዜ ተሰሪዕና ነርና። ሕጂ እቲ ኣጋጣሚ ዝተሰራዕናዮ ናይ ጀብሃ ነይሩ ማለት እዩ። ብኡ መሰረት ንሜዳ ብ77 መጨረሻ ወፂና። ከምዚ እንታይ ዝበሃል ሕምብርቲ ጌርና እዚ ዓድታት ሕጂ ጠፊእኒ ብዓንሰባ ጌርና ኣብ ምስ በፃሕና ንባርካ ወሪድና። ኣብ ባርካ ከዓኒ ሓደ ሰለስተ መዓልቲ ኣብ መጉራይብ ጌርና። ካብ መጉራይብ ከዓኒ እቲ ኣመሓዛይ ንኸበሳ ኸይዳ፣ ኣነ ከዓኒ ንክፍሊ ስፌት ኣጋጣሚ ሽዑ ኣብ ተሰነይ ነይራ ክፍሊ ስፌት፣ ዓባይ ክፍሊ ስፌት ናብኡ ተመዲበ ማለት እዩ። ኣብኡ ምስ ተመደብኩ እቲ ከተማታት ምውፃእ ኮይኑ ምድብዳብ ከተማታት ብኣየር ገለ ምስ ኮነ ከዓ ምስሓብ ኮይኑ ከተማ መሊሱ ፀላኢ ክሕዞ ደልዩ፣ ናይ ደርጊ ግዜ ማለት እዩ። ካብኡ ንበዓል ተመራት ኣዲባራ ወሪዳ እታ ክፍሊ ስፌት። ኣብኡ እውን ነዊሕ ኣይፀናሕናን። ኣብኡ ደብደባን ገለን ምስ ኮነ መሊስና ፋሕፋሕ ኢልና ንሕና ከዓኒ ብዓቕምና ምስ ሓይልታት ዕሸና ክንጋደል ኣሕዋትና ክንሕግዝ ኢልና ብድሌትና ንሓይልታት ተመዲብና ማለት እዩ። ሓደ ቁሩብ ግዜ ኣብቲ ብርጌድ ዓሊሞምና ብዙሓት ኢና ነርና፣ ሓደ 15 ዋልድ ንኸውን። ኩላህና ካብ ሓደ ካብ ክፍሊ ስፌት ኢና መፂና። ሕጂ ኣብቲ ብርጌድ ተዓሊምና ብኡ ቢልና ሽዑ ኣብ ሓይልታት ሕሸና ኢልናዮም ኣብ ሓይልታት መዲቦምና። ኣጋጣሚ ውግእ ናይ ንሕድሕድ ምስ እንዳሳበ ኣጋጢምና። ኣብኡ ኣብ ሓይልታት ተዋጋኢት ነይረ። ዳሕራይ ከዓ መሊሰ ኣብቲ ናይ ምምሕዳር ናይ ክፍሊ ስፌት ደሓር ፅንሕ ኢለ እውን ትራክተር ይሕዝ ነይረ። ኣብ መሊስና ተመሊስና ንከባቢ ተሰነይ ምስተን ብርጌድ 77 ናይ ስዒድ ሳሊሕ ነይረ። ሕጂ ተሰነይ ምስ ተመደብና ከዓኒ ኣብቲ ትራክተር ማይ ድዩ ዘድሊ ኮታ ነተን ሓይልታት ምስ ካልኣየ ነብፅሓለን ነርና ማለት እዩ። ነቲ ብድሕሪኡ እዚ ውግእ ናይ ንሕድሕድ ናይ ህዝባዊ ግንባር ከዓ መፅዩ መሊሰ ካብ ሓይልታት ተመዲበ። ድሕሪኡ ከዓኒ ኣብ ሓይልታት ከዓ ምስቲ ተዋጋኢ ሰራዊት ነይረ። ታህዳይ ኮረኮን ኣቲና። ካብ ታህዳይ ኮረኮን ከም ኩሉ ህዝቢ ነዊሕ ኣይፀናሕኩን ኣብ ታህዳይ ኮረኮን ንስደት ኣምሪሐ። እዚ ይኸውን ናተይ ታሪክ ህይወት ድሕሪ ባይታይ። ግርም። ኣበይ ክትነብር ዘለኻ ሕጂ? ሕጂ ኣብ ጀርመን እቕመጥ፣ ኣብ ጀርመን ከዓኒ 36 ዓመት እየ ገይረ። ድሕሪ 81 ድሕሪ ቁሩብ ግዜ ናብ ጀርመን እየ ኣትየ። ኦኬ፣ ጽቡቕ። የቐንየልና ምሕረት ስለቲ ዝሃብክና ሰፊሕ ድሕረ ባይታ ብስም ኩሉ ህዝቢ ኤርትራ፣ ብፍላይ ከዓ ብስም ኣዳል ቲቪ የቐንየልና። ሕራይ ናብ ኣለም ክሰግር እየ። እስከ ኣለም ከ ንሌላ ዝኣክል ኣለም መን እያ? ድሕሪ ባይታ እንታይ ይመስል? ተዓፅያ ዘላ ኣለም፣ ሚት እያ ዘላ ኣለም። ኦኬ፣ ክትጅምር ኢኻ ከም ብሓድሽ። ኣይሰማዕናክ። ኦኬ፣ ብመጀመርያ ዕድል እዚ ዝሃብኩምና ቲቪ ኣዳል። ብምቕፃል ኣነ ኣለም ተስፋ ይበሃል። ኣብ ነባሪት ስዊዘርላንድ ኣብ ከተማ መንደፈራ ተወሊደ። ኣብ 77 መጨረሻን 78 መጀመርያ ካብ ከተማታት ከተንስሕብ ከላ ተጋድሎ ሓርነት ኤርትራ ምስኣ ወፂአ ማለት እዩ፣ ምስ ሰለስተ መሓዙተይ። ኣብ ገለ ከተማታት ገጠራት ናይ ከበሳ ዝነበረ መዓስከር ወተሃደራዊ ታዕሊም ናይ ሓውሌቶ ትበሃል፣ ኣብ ዝሓቶ፣ ሶሪ፣ ኣብ ዝሓቶ ትበሃል መዓስከር ኣቲና። ድሕሪ ገለ ኣዋርሕ ግን በቃ ዕድሜ ንኣሽቱ ስለ ዘለዋ ናብ ከምዚ ዓይነት ቤት ትምህርቲ ትሕቲ ዕድመ ዝነበረ ተጋድሎ ሓርነት ኤርትራ ጽባሕ መሪሕ ዝበሃል ንባርካ ወሪድና ማለት እዩ። ኣብ ባርካ ወተሃደራዊ ትምህርቲ ፖለቲካዊ ኮርስ ምውሳድ ኮይኑ ኲናት ሕድሕድ ድማ ረኪቡ። ኣብቲ ኲናት ሕድሕድ ናይ ኩሉ ምቅይያራት ናይ ተጋድሎ ሓርነት ኩነታት ሸቐልቀል ስለ ዝነበረ፣ ንኩሉ ዝነበረ ቤት ጽሕፈታት ይኹን ቤት ትምህርትታት ይኹን ንሓይልታት ክውዛዕ ተገዲዳ። ሽዑ ናብ 19፣ ብርጌድ 19 ትበሃል ሽዑ ንመጀመርያ ግዜ ከይደ ማለት እዩ። ድሕሪ 3 ወርሒ ድማ ከም ኩሉ ዘጋጥሞ ኣብ ገድሊ ዝኾነ ኣጋጢሙኒ ማለት እዩ። ንሱዳን ንሕክምና መፅየ ማለት እዩ። ኣብ ኲናት ሕድሕድስ ዝኾነ ማህረምቲ ኣጋጢሙኒ። ንሱዳን፣ ካብ ሱዳን ምስ ሓወኹ ድማ ንኮረኮን ኣትየ ማለት እዩ። ኣብ ኮረኮን ፀኒሕና። እቲ ምምቓል ናይቲ ክልተ ውድባት፣ ሓደ ውድብ ተጋድሎ ሓርነት ኤርትራ ግን ኣብ ሰለስተ ዝተመቐለ፣ ሓደ ኣብ ራሳይ ዝነበረት፣ ሓደ ድማ ኣብ ኮረኮን ተጋድሎ ሓርነት ኤርትራ ሰውራዊ ባይቶ ዝምራሕ፣ ንሕና ድማ ተጋድሎ ሓርነት ኤርትራ ማእከላይ መሪሕነት ሳግም ኢሉ ባይቶ ዝገበረ ማለት እዩ። ኣብ ኮረኮን ታህዳይ ማለት እዩ። ድሕሪ 83 ድማ ምስ ህዝባዊ ግንባር ዝምድና ተገይሩ ምስጋም ተራእዩ፣ ኣባል ኮይነ ቀፂለ ማለት እዩ። ኣባል ባህሊ እየ ነይረ ማለት እዩ። ድሕሪ 83 ወርሒ 6 ምስ ተገበረ ምስጋም እቲ ውድብ ኩሉ ግዜ ብሓቲ ይረኣዩ ወይ ድማ ዓብላሊ ይረኣዩ። ህዝባዊ ግንባር ክሳብ ሕጂ ንህዝቢ ኤርትራ ሓደ ካብቲ ሰላም ዘይህብ፣ ብጀካ ንሱን ብጀካ ናቱን ካልእ ዘይቅበል፣ ዳግማይ ኲናት ገይሩ እቲ ውድብ ዝተኣሰሩ መሪሕነት፣ ዝተቐተለ መሪሕነት ኣለውና። ዝጠለሙና መራሕቲ ድማ ኣለውና ማለት እዩ። ካብኡ ድሕሪኡ ምስርዕ ገይሩ እቲ ውድብ ከም ብሓድሽ ንጋሽ ሰራዊት ሒዙ ንሱዳን ኣብ ቤት ጽሕፈታት ተኸፊቱ ከም ብሓድሽ ማለት እዩ። ቀጺሉ እቲ ህላውነት ናይቲ ውድብ በዚ ቢሉ እዩ ቀጺሉ። ካብኡ እውን ንሱዳን ምስ ተመለስና ኣባል ባህሊ ኮይነ ቀጺለ ማለት እዩ። ስለዚ ክሳብ ሕጂ ኣባል ናቱ እየ ዘለኹ። ነዚ ይመስል ታሪኸይ። ሕጂ ድማ ኣብ ስዊዘርላንድ ነብር። የቐንየለይ። ኦኬ፣ የቐንየልና ስለቲ ዝሃብክናና ኣዝዩ ሰፊሕ ተመክሮ ናይ ገድሊ ኣብ ናጽነት ኤርትራ ዝገበርክንኦ ነዊሕን ገና ብናእሽትኽን ከለኽን ዝተሳተፍክንኦ ዓቢ ተመክሮ ክሳብ ሕጂ እውን ኣብቲ ቃልሲ ኢኽን ዘለኽን። ስለዚ ደጊመ ብስም ኣዳል ቲቪ የመስግነክን። እስከ ሕጂ ናብ ተመክሮ ናይ ቃልሲ ክንኣቱ ኢና። ኣብ ቅድሚ ናጽነት ዝነበረ ግዜ ማለት እዩ። ተመክሮኽን ከመይ ዝመስል ንዝብል ዘረባ ወይ ዝረአ ዝነበረ ጽቡቕን ሕማቕን ናይቲ ዝካየድ ዝነበረ ቃልሲ ከመይ ዝመስል ንዝብል ሕቶ ንምምላስ፣ ሕጂ እውን ብትርሓስ እንተጀመርኩ ይሓይሽ መስለኒ፣ ድሓር ክትመላላእ ትኽእላ ኢኽን። እስከ ኣብኡ ምልስ ኢልኪ ማለት እዩ። ከመይ ነይሩ እዚ ቃልሲ? ዘለኪ ተመክሮ ንስኺ ኸ እንታይ ተሳትፎ እዩ ነይሩኪ? ነቲ ቃልሲ ንክትቅፅሎ ሞራል ዝህቡኻ ተቓለስትን ከምኡ እውን ብኣንፃሩ ንኸይትቃለስ ዝዕንቅፉኻ ተቓለስትን ብሓፈሽኡ እውን ህዝቢ ኤርትራ ስምዒቱ ኣብ ቃልሲ፣ ኣብዚ እንታይ ምሃብክና ትርሓስ ተመክሮ? እዋ፣ ግርም ፅቡቕ እዩ። ከምቲ ዝበልኩኻ እቲ ቃልሲ ኣይገደፍናዮን እንዲና። ስለዚ የሕዝነካ ሓደ እቲ ውግእ ሕድሕድ ኮይኑ ናብ ሱዳን ኣቲና እቲ ዝተረኸበ ተመክሮ ኣብ ውሽጢ ጀብሃ ፋሕፋሕ ምባልና ማለት እዩ። እሱ እንደኾነ ግን እቲ ቃልሲ እውን ኣይተቋረፀን። ዋላ ፋሕፋሕ ንብል እምበር መመርገፅካ ሒዝካ እቲ ቃልሲ ቀፂሉ፣ መሪር ቃልሲ እውን ነይሩ ማለት እዩ። ምክንያቱ እቲ መሪር ዝገብሮ፣ ሓደ ኣብቲ ሱዳን ጋሻ ኢኻ፣ እቲ ቋንቋ ከም ድላይካ ትደፍሮ እውን ኣይነበረን ዓረብ ስለ ዝኾነ፣ እቲ ዝነበረ በቲ ተን ውድባት ናይ ጀብሃ ተራቢሐን፣ በቲ ህዝባዊ ግንባር ሽዕኡ ዝገብሮ ነበረ ኣካይዳ ብጣዕሚ ፅዕፁዕ ቃልሲ ነይሩ ማለት እዩ። ምሂም እቲ ቃልሲ፣ እቲ ናይ ማእከላይ መሪሕነት ነበረ ኣባል እውን ሓያልን ተዓፃፃፍን፣ ናይ ብሓቂ ብመርገፁ ደው ዝበለ ምንባሩ እቲ ንዓና ደጋፍን ናይ ብሓቂ ንቃልሲ ክንከይድ ዝገበረና ነይሩ ማለት እዩ። ስለዚ ከምዚ እንዳበለ እቲ ቃልሲ እንዳቀፀለ፣ ብጣዕሚ ሓያል እዩ፣ ብጣዕሚ ከዓ ዘሳቅየካ እዩ። ምክንያቱ እቲ ዘይትፅበዮ ነበርካ፣ ውግእ ሕድሕድ ኮይኑስ ናብ ስደት መፂኻ እቲ ቃልሲ ክትቅፅሎ፣ እቲ ህዝቢ ፋሕፋሕ ኢሉ ክትጥርንፎ ቀሊል ኣይኮነን ነይሩ። ምክንያቱ ራእያ ኩሉ ሰብ ተፈላልዩ፣ ብሓንሳእ ዝነበርካ ተነፃፂካ ምኻድ እዩ ነይሩ ማለት እዩ። ቀፃሊ እውን እስከ ኣብኣ ከለኺ ጠጠው ከብለኪ፣ ኩናት ሕድሕድ ኣብ መብዛሕትአን ሃገራት ዓለማት ዳርጋ ይረአ እዩ፣ ይረአ እዩ። ምናልባት ናይ ምዕባለ ጉዳይ ክኸውን ይኽእል እዩ። ቀንዲ ናብ ኩናት ሕድሕድ ዘምርሐ ግጭት ወይ ሓሳብ ወይ ውሳኔ እንታይ ነይሩ? እንታይ ነይሩ እቲ ቀንዲ ናብ ኩናት ናይ መጨረሻ መፍትሒ እዚ እዩ ኢሉ ናብኡ ዘብፅሖምስ እንታይ ነይሩ? ገምጋም ኣለኪ ዶ? ኣነ እኳ ምክንያቱ እቲ ኩናት ሕድሕድ ዋላ እኳ ጠረብ ጠረብ ኢሉ እንተነበረ ኣብቲ ሜዳ፣ ብፍላይ ኣብ ሓማሴን ዝነበርኩሉ ግዜ፣ ስጋዕ ክንደይ ግዜ እዮም ኣብቲ ቦታና መፂኦም ክርድኑና፣ ካብ ተኸርዲንካ ወፂኻ ንቦታኻ ክትምለስ፣ ውግእ ሕድሕድ ክትጅምር ነንሕድሕድካ ክትተሃራረም፣ ኣብ ድፋዕ ትሕዝ፣ ህዝብና ታቦት ውፅኡ ክልምነካ። ስፔሻል ኣነ ዝከረኒ ኣብ ሓማሴን ዝነበርናሉ፣ እንድሕር ደኣ ህዝባዊ ግንባር ኣብ ቦታና መፂኦም ውግእ ሕድሕድ ክኸፍቱ ኮይኖም፣ እቲ ህዝቢ ታቦቱ ሒዙ እዩ ዝመፀካ። ሕራይ፣ ጋሻ እዩ መፂዋ መስለኒ። እስከ ናብ ምሕረት ክሓልፍ እየ። ተመክሮ እቲ ቅዱም ቀዳማይ ቃልሲ ናይ ኤርትራ ኣብኡ ብዝሃብክና ሓበሬታ ተሳቲፍኪ ኬድኪ ነይርኪ ኢኺ። ስለዚ ከመይ ነይሩ እቲ ተመክሮ ቃልሲ ክትቅፅል ዝነበረ ጎንፂ እንታይ ይመስል? ኣብኡ እስኪ ኣዕልልኒ። ሚት እያ ዘላ። ሚት ከላስ ክዛረብ ፀኒሐ፣ ሶሪ። ይቕረታ። እወ፣ እቲ ገድሊ እንታይ መሲልካ፣ እቲ ሓሳባት ኩሉ መንእሰይ፣ ኣብቲ ግዜ እቲ መንእሰያት ኢና ነርና። ኣነ ትሕቲ ዕድመ እየ ነይረ፣ ነብሰይ ፅቡቅ ነይሩ፣ ግን ክጋደል እየ፣ ክጋደል እየ እምበር ካብታ መሓዛይ እስኺ ዝነኣስኪ ኢኺ ተባሂለ፣ ኖ ኖ፣ ንጋደል ኢና። ሕጂ እንታይ ማለት እየ እዚ ዝገልፆ ዘለኹ፣ እቲ ህርፋን ናይ መንእሰይ ንናፅነት፣ ነቲ ባዕዳዊ ገዛኢ ኣውፂኻ ከመይ ጌርካ ሓራ ጌርካ ሃገርካ ኣብ ሰላም ትነብር እዩ ነይሩ። ሕጂ ከምዚ እንዳሓሰብና ንሕና ናይ ፀላኢ ደኣኒ ደርጊ በየን ኣሎ እምበር ናይ ነንሕድሕድ ሓሲብና ከማን፣ ኣነ ከም ምሕረት ሓሲበ ይፈልጥን እየ፣ ዋላ እቶም ምሳይ ዝነበሩ እውን ሓሲቦም ይፈልጡን እዮም። ግን በዚ ኣጋጣሚ ኣነ ኣብ ከበሳ ኣይተጋደልኩን፣ ኣብ ባርካ እየ ነይረ። ቁፅሪ 4 ትበሃል ነይሩ እቲ ግዜ እቲ ባርካ ማለት እዩ፣ እቲ ዞና ናይ ከባቢ ተሰነይ ገለ። ሕጂ ኩሉ ግዜ እንድሕር ተላዒሉ ናይ ውግእ ነንሕድሕድ፣ ኖ የሕዋትና እንድዮም፣ እሶም እውን ንቃልሲ እኮ እዮም ይብል እቲ ተራ ኣባል ማለት ኩላህና እቲ ሰራዊት ማለት እዩ። ግን እቲ ብከበሳ ብዝያዳ ከምዚ ሓፍተይ ትርሓስ ክትገልፆ ዝፀንሐት ግን ምባል ነይሩ። ንሕና ንኣብነት ክንወርድ ከለና ንባርካ ኣብ ማይ ዕዳጋ ዝበሃል ነፃ ወፂኡ ነይሩ ደቀ ምሓረ። ብድሕሬና ንሕና ሓደ ሰሙን ካብኡ ቢልና ኢና ሓሊፍና። ኣብኣ ድሕሬና ድሕሪ ሰለስተ መዓልቲ ውግእ ከፊቶም ነንሕድሕድ ማለት እዩ። ሕጂ እዚኢታት ባርካ ምስ ወረድና ሰሚዕናዮ። ሕጂ እንታይ ማለት እየ? ነንሕድሕድ ብጣዕሚ ከቢድ እዩ። እቲ ህዝቢ እውን ኣይድግፎን እዩ። ንሕና እውን ከም ሰራዊት ኣይንድግፎን ኢና። መራሕትና እውን ኣነ ናይ ጀብሃ መራሕቲ ክሪኦም ከለኹ ኣይድግፎን እዮም። ንዘተ ንዘተ እዩ ዝበሃል ነይሩ። ነቲ ዘተ ኢና ንፅበ ነርና። ሕጂ ተዓሪቕና ኢና ኩላህና ክንሰምዕ እንደሊ ነርና እምበር ኣብ ውግእ ነንሕድሕድ ክንኣቱ ኢና ዝብል ሓሳብ ፍፁም ኣይነበረን ብሸነኽ ሰራዊት ማለት እዩ። ምክንያቱ እቲ ዝዓበየ ፀላኢ ኣለካ፣ ንፀላኢኻ ጥራሕ እዩ እቲ ብረት ዝቕናዕ ኢና ዝመፀና መምርሕን ዋላ ባዕልና ንሓስቦ ሓሳባት እውን ማለት እዩ። ስለዚ ኣብ ውግእ ነንሕድሕድ ኣነ ክሪኦ ከለኹ ብጣዕሚ ከቢድ እዩ ነይሩ። ተሳቲፈ እየ ንሓደ ሰራዊት ናይ ካልእ ባዕዲ ሰራዊት ኣምፂኡ ህዝባዊ ግንባር ማለት እዩ። በቲ ከዓኒ ብኩሉ ዝተዋደደ እዩ ዝመስል። ንሱዳን ክንኣቱ እውን ሱዳን ናብኡ እዮም ተቐሪቦም ፀኒሖም። ስለዚ ብሓቂ ሕማቕ ነይሩ ንሰራዊት ኤርትራ። እዚ ህዝቢ እዚ፣ እዚ ሰራዊት እዚ ህዝቢ ኤርትራ እዩ፣ ናይ ኤርትራ እዩ። ስለዚ ብህዝባዊ ግንባር ጨሪሽካ ናይ ምልጋስ ነቲ ውድብ ዲሞክራሲያዊ ውድብ ተጋድሎ ሓርነት ኤርትራ ንምልጋስ ዝዓለመ ምዃኑ ኣብኡ ተዓዚበ እየ ማለት እዩ። ብጣዕሚ እውን ሓዚነ። ኣብዚ እዋን እዚ እቲ ሰራዊት መስዋእቲ ከፊልና ኢና፣ ኣብ ውሽጥና እውን ኣይድለን እዩ ዝበሃል ሓሳባት ይመፅእ ብገለ ምክንያት ምስ ኣሕዋትና እንድዮም። ግን እንድሕር ክወሩኻ መፅኦም ግን ገጢምካ ኢኻ ጥራሕ ክትዋጋእ ዘለካ። ገጢሙ እንዳተዋግአን እንዳንሰሓበን እንዳተዋግአን ከም ኩሉ ንታህደ ኮረኮን ኣቲና ማለት እዩ። እዚ መስልቲ ናይ ውግእ ግን ካብ ነብሰይ ጀሚርካን እቲ ከማይ ዝነበረ መንእሰይን ነቲ ኩናት ኣይድግፎን እዩ ነይሩ ንክብል ኢለ እየ። ግን ተገዲድካ ተኣትዎ እዩ ነይሩ። ዕላማ ስለ ዝነበሮም ግን ኣልጊስና። ኣልጊስና ከዓኒ እዛ ኤርትራ ዘላ ሕጂ እንታይ ትኸውን ኣላ ከዓ ንሪኣ ኣለና ማለት እዩ። ስለዚ እቲ ዕላማ ኣብዚ እዩ ነይሩ ኢኻ ኢልካ ክትግምት ትኽእል። ምክንያቱ ነቲ ሰራዊት እቲ እንድሕር ኣልጊስካዮ እስኻ ነቲ ትደልዮ ክትበፅሖ ኢኻ፣ ህዝቢ ኤርትራ ድማ ፋሕፋሕ ኢሉ እናሃለ እዚ ዘሎ ፖሊሲኻ ተኸቲሉ ይኸይድ። እዚ ይኸውን። እስከ እቲ ቀንዲ ምናልባት ትርሓስ ኣብ መንጎ ጋሻ መፂዋ እምበር እቲ ቀንዲ እቲ ናብ ኩናት ሕድሕድ ዘብፅሐ ውሳኔ ወይ ግጭት እንታይ እዩ? ማዕረ ኩናት ዘብፅሕ ዶ ነይሩ ኸውን? እወ፣ እንታይ መሲልካ እቲ ማዕረ ኩናት ከብፅሕ ኢለ ኣነ ዝግምቶ ብናተይ ኣረዳድኣ ኣብቲ ግዜ እቲ ወላ ትሕቲ ዕድመ መንእሰይ ደኣ እምበር ሕጂ ክሪኦ ከለኹ ኣብቲ ግዜ እቲ እንታይ ይመስለና ነይሩ? ንሕና ኣብ ተጋድሎ ሓርነት ኤርትራ ሙሉእ ናፅነትን ዲሞክራሲን ነይሩ ክትብል ትኽእል ኢኻ፣ ድሌትና ኢና ንዛረብ። ግን እንታይ እዩ ዝብል ኣነ እቲ ንሕና ስለምንታይ ዕርቂ ከምዚ ዘይከውን፣ ስለምንታይ ከምዚ ዘይከውን ኢልና ክንብል ከለና እወ ክንተዓረቕ ኢና ጥራሕ ዝብል መልሲ እዩ ዝመፀና ነይሩ። ሕጂ ናይቲ ግዜ እትን ምስዚ ዘሎ እዋን ከዛምዶ እንድሕር ኮይነ ግን እቲ ሓደ እቲ ዲሞክራሲያዊ ውድብ ዝበሃል ከልግስ ኣለዎ ዕላማ እዩ ተረዲእኒ ንዓይ ማለት እዩ። ስለዚ እዚ ፖሊሲ እዚ ክኽተሉ ስለ ዝደለዩ ነዚ ውድብ እዚ ከልግስ ኣለዎ። ስለዚ እቲ ምኽኒት እዚ ኮይኑ ዝስማዓኒ ንዓይ። ሕቶኻ እንድሕር ብግቡእ ተረዲኣትኒ ኮይና ምለሰኒ እንድሕር። ያ፣ ተረዲኣትኒ። ስለዚ ሓደ ዲሞክራሲያዊ ዝኾነ ውድብ ነቲ ስርዓት ክኣልዮ ይክእልን እዩ ወይ እውን እቲ ስርሕስ ከምኣ እያ ማለት እዩ። ዲሞክራሲያዊ ስለ ዝኾነ ኣብዚ ቃልሲ ንደልዮና ዝብል እዩ ዘጋጨዎም ነይሩ። ንኸይዕረቑ እውን ዝሓገዞም ቀንዲ ነጥብስ ንሱ እዩ ነይሩ። እስከ ትርሓስ መፂኺ ኣለኺ መስለኒ። እንታይ ክትብል ፍልይ ዝበለ ኣለኪ ድዩ እዚኣ? ኣነስ ፍልይ ዝበለ የብለይ። እሱ እቲ ዝበለቶ። ምክንያቱ ንሕና እቲ ኣብ ቃልሲ ክንሳተፍ ከለና ብንኣሽቱና ኮይና እንደገና ከዓ ንናፅነትና፣ ናፅነት ኢኻ ትብል ሽዑ። ንናፅነት ወፂኻ ተፈላሊኻ ውግእ ሕድሕድ ጌርካ ነንሕድሕድካ ክትጠፋፋእ ናይ ብሓቂ ካብቲ ደሳቀካ እዩ። ኣይትፈቱን ኢኻ፣ ኣይትመርፅን ኢኻ ከዓኒ። ስለዚ ኣነ ኣብቲ ጫፍ ናይቲ ቦታ ከባቢ ስለ ዝነበርኩ፣ ኣብ ሓማሴን ስለ ዝነበርኩ፣ ከምቲ ዝበልኩኻ ብተደጋጋሚ ብዙሕ ነገራት ይግበር ነይሩ እዩ። ቅድሚ ኣብ ሓማሴን ምምፀይ እውን ሓንቲ ጋንታ ምልእቲ ድዮም ዋላ ክንደይ ሓያላት ካድራት ነበርዋ ዝተቐተሉ ወይ ዝተሰውኡ ዝተሃርሙ ብህዝባዊ ግንባር ነይሮም እዮም። ኣብ ዝነበርኩላ ከዓ ኣነ ካብ ዝገርመካ ሽዑ ግዜ ኣነ ከባቢ ዓዲ ንኣምን ነይረ። ኣብ ላዕላይ ሽማ ንጉስ ሓንቲ ጋንታና ከይዳ ብዝበለ ሓንቲ ምክንያት ዘይብሉ ብኣርቤጂ ገይሮም ኣብ ሓደ ገዛ ከሎ ንኩሎም ካብኦም ዝተረፈ የብልና። ካብ ዝገርመካ ሓንቲ ስውእቲ ብፀይትና ጓል ተዓዲኣ ኣብቲ ዓዳ ተሰዊኣ። ብፀይት እንብላ ማለት እዩ። እቲ ዝገብርዎ ነበሩ ምትንኳላት፣ እቲ ዝገብርዎ ነበሩ ኩሉ ግዜ ሕልፍ ሕልፍ ኢልካ ምጭዋይ፣ ሕልፍ ሕልፍ ኢልካ ምትህርራም ነይሩ እዩ። ግን ስጋዕ ከምዚ ከዓ ክበፅሕ ኣይትብልን ኢኻ ማለት እዩ። ሶ እንታይ ኣነ ይርዳእ ማለት እዩ፣ ሜዳ ኤርትራስ ካብ ሓደ ውድብ ንላዕሊ ኣይፀውርን እዩ ዝብል ኣረኣእያ ነይርዎም ክኸውን ይኽእል። እንደገና እውን ምስዚ ሕጂ ዘሎ ክትሪኦ ከለኻ ኮነ ኢልካ እቲ ዲሞክራሲያዊ ኣሰራርሓ ኣብ ውሽጢ ጀብሃ ዝነበረ ንሱ ንኣካይዳ ህዝባዊ ግንባር ሽዕኡ ይቕበልዎ ኣይነበሩን ዝብል ሚዛን እዩ ዘለኒ። ምክንያቱ ኣነ ኣብ ጀብሃ ጌጋ ኣይነበረን ኣይብልን። ብውሕድ ግን ንሕና ንሓይሽ ኣብ ዲሞክራሲያዊ ኣካይዳና ኣኼባታትና ክንገብር፣ ሕቶን ርእይቶን ክንብል፣ ክንነቅፍ፣ ክንነቅሕ ዝለዓለ ግደ ጀብሃ ተፃዊታ እያ። ስለዚ እቲ ገለ ዲሞክራሲያዊ ኣካይዳ ናይ ጀብሃ ዝነበረ ብፍላይ ኣብቲ ቅርፃ ኣብቲ ህዝቢ ዝነበራ ግደ እቲ ዝለዓለ ናይ መሬት ምድልዳል ተገይሩ ዝተፃወተትሉ ግደ ጀብሃ እዚ እውን ቀሊል ኣይነበረን። እቲ ተቐባልነት ዝነበረ ኣብቲ ጀብሃ ተመሓድሮ ነበረት ህዝቢ እውን ብጣዕሚ ፅቡቅ እዩ ዝኸይድ ነይሩ። ስለዚ እቲ ሽዕኡ ውግእ ሕድሕድ ወይ ከዓ ጀብሃ ናይ ምጥፋእ ዕላማ ክኸይድ ከሎ ኣይርዳእካን እዩ ንምንታይ ከምኡ መሪፆም። ሕጂ ክትሪኦ ከለካ ግን ኮነ ኢልካ ንጀብሃ ኣጥፊእካ እስኻ ከመይ ስልጣን ኣረጋጊፅካ ድሕሪኡ ከዓ ነዞም ኣብ ውሽጦም ዘለዎም በሊዕዎም እንዲ ሕጂ ንጀብሃ ኣጥፊኡ እንዳበለዐ መፂኡ ሕጂ ከዓ ንህዝቢ ኤርትራ ይበልዖ ኣሎ። መጨረሽታ ከዓ እዚኣ ንሪኣ ዘለና ማለት እዩ። ገርመኒ ገለ ግዜ ሓማሴን ከለኹ እየ ምስ ገለ ሰባት የዕሊልናስ ኢሳያስ ልኡኽ እዩ ናብ ኢትዮጵያ ክመልሰና እዩ ኢልና ኣብ ሓደ ቦታ የዕሊልናስ ኣይ ጀብሃ ከዓ እንታይ ኮይኑ እዩ ዝመልሰና ኢሎምና ማለት እዩ። እንታይ ዝብል ኣረዳድኣ ነይርዎ ማለት እዩ። ጀብሃ ናይ ዓረብ እያ፣ ናይ ዓረብ ኣይዲዮሎጂ ዘለዋ፣ ንዓረብ ደኣ ከተእትውና ደሊኹም ዝበሉና ሰባት ነይሮም ማለት እዩ። እሱ ግን ኣይኮነን ነይሩ። የስ ሃገራት የዕራብ ሕግዛና ነይረን እየን ብዘይ ቀልዓለም፣ ግን ብዘይ ተፅዕኖ እንዳበሉ እውን ሓሊፎም እዮም መሪሕነት ጀብሃ። ኣብ ዝኾነ ሓገዛት ዝመፅእ ብዘይ ተፅዕኖ እንዳበሉ እዮም ዝኣትውዎ ነይሮም፣ ይወሃበና ከዓ ነይሩ ማለት እዩ። ሕጂ ክትሪኦ ከለካ ማለት እዩ እቲ ኩሉ ናይ ቅድሚ 40 ዓመታት ዝጓነፍን ዝርኢ ነበረን መጨረሽትኡ እዚ ሕጂ በፂሕናዮ ዘለና እዩ ማለት እዩ። ኣነ ብወገን ጀብሃ ውግእ ሕድሕድ ይቕበል ኢሉ ኣይኣምንን፣ ይቕበል ከዓ ኣይነበረን። ዋላ እቲ ሰራዊት ውግእ ሕድሕድ ንዓና ወሳኒ ከም ዘይኮነ ነንሕድሕድና ክንጠፋፋእ የብልናን ኢልና ንሕና ብሕስንንያ ወይ ከዓ ብድሌት ንሪኦ ነርና ማለት እዩ። እዚ ነይሩ እቲ ኣገባብ ዝነበረ ውግእ ሕድሕድ ጠንቂ ዝኾነ ናይ ካልእ ሓይሊ ኣምፂኻ ሃገራዊ ሓይሊ ምጥፋእ ኣብኡ ዝነበረ ክሳራ ፊት ንፊት ምስ ኣሕዋትካ ከመይ ማለት እዩ? ናይ ካልእ ሓይሊ ናይ መን ሓይሊ ማለት እዩ? ናይ ወያነ። ኦኬ፣ ኣባላት ተጋድሎ ሓርነት ትግራይ ምስ ህዝባዊ ግንባር ኮይኖም ንጀብሃ ኣብ ምጥፋእ ተዋፊሮም እዮም ማለት እዩ። እዋ እዚኣ እንድያ ደኣ ክልቴና ተንብል እኳ ክልቴና እንተዝኸውን ኣይምተሰዓዓርናን፣ ደኺምና ፋሕ ምበልና። ካልእ ሃገራዊ ሓይሊ ብምምፃእ ንጀብሃ ምጥፋእ ግን ኮነ ኢልካ ዝተመደበ እዩ ነይሩ። ገይሮም ግን እቲ ቃልሲ ወይ እቲ ሰውራ ጠፊኡ ስጋዕ ዘይጠፍእ እንህለ ስጋዕ ሕጂ ከዓኒ ኣብቲ ቃልሲ ኣለና። ኣበይ ናይ ፖለቲካዊ እምነታት ኣለና ብዘይገድስ ስጋዕ ሕጂ ኣብ ቃልሲ ኣሎ ማለት እዩ። እሞ መርገም ድዩ በፂሕዎም ወይስ ባህሪኡ ኮይኑ ሕጂ ከዓ ናብኦም ተመሊሱ ምስ ደርጊ ኮይኑ ንምጥፎም ይሰርሕ ኣሎ ኣይተ ኢሳያስ ማለት እዩ? ባህርያት ኢሳያስ እዩ። ኢሳያስ ብዘይ ኩናት ክነብር ኣይደልን። ብዘይ ስለ ዘይነብር እዚ ንሪኦ ዘለና ከዓኒ ክንደይ ፀዓዱ ከፊልና ክንደይ ጀጋኑ ዘሕለፍናላ ርኢናዮም ከዓ ትማሊ ባንዴራ ሒዞም ክስዕስዑ፣ ባንዴራ ናይ ደርጊ እያ። ኤርትራ ሃገራችን፣ ኣብይ ኣሕመድ መሪያችን እንዳበሉ ክዛረቡ ከዓ ርኢና። ብጣዕሚ የጉህየካ፣ የሕዝነካ። እቲ ዝገብሮ ዘሎ ከይኣክል፣ እቲ መንእሰይ ኤርትራ ኣብ ትግራይ ወሪሩ ዝጠፍእ ዘሎ ከይኣክል፣ ሰላማዊ ሰልፊ ጌርካ ንዓመፅ ብዝያዳ ክዕመፅ ምግባር ከዓ ብጣዕሚ ሕማቕ ታሪክ፣ ሕማቕ ሽም ይኸይድ ኣሎ ኣብ ህዝቢ ኤርትራ፣ ሕማቕ ደም ከዓ ይግበረልና ኣሎ ማለት እዩ። ግርም። እስከ ናብ ኣለም ክሰግር እየ። ኣለም፣ ተመክሮኺ ናይ ቀደም ክትገልፅልና ፀኒሕኺ፣ ክሳብ እውን ተሃሪምኪ ኢኺ መስለኒ ኣብ ኩናት ሕድሕድ። ስለዚ እቲ ናይ ቀደም ተመክሮ ከመይ ነይሩ? ምናልባት እውን ሃሪምኪ ትኾኒ፣ ኩናት ስለ ዝኾነ ማለት እዩ። እስከ ሕፅር ዝበለ ድሕሪ ባይታ እንታይ ይመስል ነይሩ? ፅቡቕ ጎድኑ፣ ሕማቕ ጎድኑ፣ ኩሉ ማለት እዩ። ሕራይ ዕቑባይ፣ መሰረቱ ጠንቂ ኲናት ሕድሕድ ዝኾነ ምሕደራ እዩ። ቅዋማት ማለት እዩ። ቅዋም ተጋድሎ ሓርነት ኤርትራ ሃገራዊ ሓይሊ ወይ ውድብ፣ ሓደ ውድብ ካብ ሓደ ውድብ ንላዕሊ ኣብ ሜዳ ኤርትራ ኣየፍቅድን እዩ ምባል ዕብለላ እዩ ዝባዕሉ። ምልክነት እዩ እዚ። ሕጂ ተጋድሎ ሓርነት ኤርትራ ዝነበራ ቅዋም ንኩሉ ሃገራዊ ሓይሊ ከተዕቁብ ዘይትኽእል እንድሕር ኮይና ግድነት እዩ ክፍጠር ማለት እዩ። ዘይቅኑዕ ክኸውን ይኽእል፣ ቅኑዕ ክኸውን ይኽእል። ውድብ ህዝባዊ ግንባር ተፈጢሩ ሳበ እውን መፂኡ ካብ ህዝባዊ ሓይልታት ከለዉ ምስ ዝተፈላለዩ ማለት እዩ። ስለዚ ዋላ ናይ እንዳሳበ ውድብ እውን ይጉየ እዩ ነይሩ ብተጋድሎ ሓርነት ኤርትራ። ስለዚ ኲናት ሕድሕድ ኩለን ሓላፍነታውያን ኣይነበራን እዩ ንዓይ። ኩሉ ኣብ ታሪክ ሰውራ ኤርትራ ዝተገብረ ናይ ዓብላልነት መርገፂ እዩ ነይርዎም ኩለን ውድባት። ሓላፍነታውያን ኣይነበራን። ንህዝቢ ኤርትራስ ኣብ ዝደለየኦ የእትወኦ ነይረን። ኲናት ሕድሕድ ስቕ ኢሉ ይመፅእ እዩ። ሓሳበይ ክቕበለለይ ዘይክእል እንድሕር ኮይኑ ሓደ ውድብ ግድን ይዋጋእ። ብስነ ሓሳብ ዋላ ተዘይተሰማሚዕኻ ከዛትየካ ዝኽእል መድረክ ክትከፍት ነይርካ። ዋላ ስምረት ትብል ነይራ፣ ጀብሃ ስሙር ግንባር ትብል ነይራ፣ ይፍተን ነይሩ እንድዩ። ግን ኩሉ ጥንቂ ናይ ምሕደራ ናይ ሰውራ ኤርትራ እየ ዝብል ኣነ። ከምኡ እየ ዝግምግም ከም ኣለም። ስለዚ ኣብ ኲናት ሕድሕድ መን እዩ ተሃስዩ? ህዝቢ ኤርትራ። ተጋድሎ ሓርነት ኤርትራ ሃገራዊ ሓይሊ እዩ ነይሩ። ሃገራዊ ሓይሊ ክንድዚ ዝኣክል ውድብ ፈሪሱ፣ ኲናት ሕድሕድ ጥራይ ድማ ኣይኮነን ኣፍሪስዎ፣ ውሽጣዊ ፀገም እውን ነይርዎ እዩ ተጋድሎ ሓርነት ኤርትራ። ኣስኪ ዋላ ኣብቲ ሰዓት እቲኣ ይረድኣኒ፣ ድሕሪ ኮረኮነት ታህዳይ ምእታው፣ ድሕሪ ምፍልላይ ህዝባዊ ግንባር ጥራይ ኣይነበረን ፀላኢ፣ ንጀብሃ ስምምዕ እዩ ዘለኒ። ስለምንታይ ነንሕድሕደን ኣብ ሰለስተ ውድብ ክምቀላ ክኢለን እየን። ስለዚ ኩሉ ገበናት ወይ ኩሉ ጉድለታት ናብ ህዝባዊ ግንባር ጥራይ ነፀጉዕ ኣይኮነን ታሪክ። ኣብ ጀብሃ እውን ነይሩ እዩ፣ ትሩፍ ጎደሎ ማለት እዩ፣ ጌጋ። ስለዚ ብሓፈሽኡ ሰውራ ኤርትራ ብሰንኪ ምሕደራ እዩ ንኲናት ሕድሕድ ተቓሊዑ። ህላውነት ህዝባዊ ግንባር ኣብ ሜዳ ኤርትራ ድማ ሓደ ገዚፍ ሰራዊት ኣፍሪሳ ኣላ። ህላውነታ ከተረጋግፅ ኮይና ድማ ምስኣ ዝዛመድ ኣምፂኣ ድማ ሰሪሓትሉ እያ ማለት እዩ። ኲናት ሕድሕድ ብዕሊ ኣዊጃ ሰራዊት ሓርነት ኤርትራ ካብ ሜዳ ኤርትራ ወፂኡ ምስ ወያነ ሓርነት ትግራይ ኮይና ነዚ ሃገራዊ እዚ ሓይሊ ኣፍሪሳ፣ ፈሪሳ ግን ተጠርኒፋ እውን ክትምክት ኣይከኣለትን ተጋድሎ ሓርነት ኤርትራ፣ እኳ ደኣ ተባዚሓ። ስለዚ ኲናት ሕድሕድ ንህዝቢ ኤርትራ መራሕቲ ውድባት ሓላፍነታውያን ኣይነበሩን። ከምኡ እየ ዝግምግሞ ኣነ። ክሳብ ሕጂ እውን ሓላፍነታውያን ነይሮም እንተዝኾኑ ፍልልያቶም ከፅብቡ ይግባእ። ኣብ ፍልልይ ግዜ ወስዱ ኣለዉ። ንፍልልያት ሃገራዊ ነፃነት መፂኡ ህዝቢ ኤርትራ 30 ዓመት ተቐጥቂጡ ኣብዚ ውሽጢ 30 ዓመት ውድባትና ፍልልያትና ኣፅቢበን ብሓደ ክሰርሓ ኣይከኣላን። ኩሉ ሓጢኣት ናብ ህዝባዊ ግንባር ወይ ናብ ህግደፍ ኣይነፀግዖን ኢና። ውድባትና እውን ንባዕለን ኣብ ፍልልይ ግዜ ዝወስዳ እየን። ስለዚ ዋላ እንተዘይተዋግኣ ብስነ ሓሳብ ተዋጊአን ክሳብ ሕጂ ፍልልያተን ከፅብባ ዘይከኣላ ተመክሮን ኩሉ። ስለዚ ንህዝቢ ኤርትራ ይጠቅም ድዩ እዚ? ንህዝቢ ኤርትራ ክሳብ ዘይጠቐመ ድማ ህዝቢ ኤርትራ ኣብ ዝተሓተ ሞራላዊ፣ ኢኮኖሚ ዋላ ሓንቲ ዘይብሉ ኮይኑ ኣሎ ህዝቢ ኤርትራ። ዝኾነ ብዛዕባ ኤርትራ ክዝረብ ከሎ ብስክፍታታት ዝወሓጠሉ መድረኽ ኮይነን ኣለዋ ማለት እዩ። ስለዚ ኩሉ ተሓታቲ ምሕደራ ሰውራ ኤርትራ እዚ ናይ ግምተይ ኲናት ሕድሕድ ኩሉ ዝሕተተሉ እዩ። ሓደ ውድብ ጥራይ ዝሕተተሉ ኣይኮነን። ኣካይዳ ናይ ሰውራ ኤርትራ መራሕቲ ንህዝቢ ኤርትራ ዳርጋ ኣማዕድዮም ዝረኣይዎ ኮይኑ ይስምዓኒ። ዋጋ እንተተኸፈለ፣ ስውኣት እንተተኸፈለ፣ ቃልሲ እንተነውሐ ትርጉም ኣይኮነን። ዕላማና ንጽርቲ እንተኾይና፣ ስርዓት እስያስ ክፈርስ እንተኾይኑ እውን ኣብ ናይ ሓባር ስራሕ ክሰምር ኣይከኣለን ውድባትና። እዚ ንባዕሉ ጸገም እዩ። ተመክሮ 81 ኣይኮናን ንሕና ክንዝርዝሮ ወይ ከነሰክሞ ንህዝባዊ ግንባር። 91 ነጻነት መጺኣ፣ ሪፈረንድም ተገይሩ ኣብ ኤርትራ ብቕዋም ትመሓደር ሃገር ክሳብ ዘይሃለወት፣ እተን ኣብ ደገ ዘለዋ ፖለቲካን ሓይልታት ሰሚረን ኣንጻር ስርዓት ዝዝምክታ ነይረን ዝኾና ነይረን፣ ክሳብ ሕጂ ብዘይ ቅዋም ኣይምተመርሐትን ኤርትራ። ስለዚ ውድባትና ፖለቲካዊ ፍልልያተን ልዕሊ ሃገራውነት ወሲደንኦ ኣለዋ ሕጂ። ከምኡ እየ ኣነ ዝብል። ኣነ ዋላ ኣብ ሓደ ውድብ ኮይነ ይቃለስ፣ ነዚ ጸገም እዚ ክንፈትሕ ክሳብ ዘይከኣልና ሕጂ እውን ዝፍታሕ ኣይኮነን። ባይቶ እንተሃለዎ፣ ውድባት እንተሃለዋ፣ ካብ ባይቶ ወፃእ እንተሃለዋ፣ ንፍልልያተን ከም ቀዳማይ ክሳብ ዝወሰዳ ዝዕወት ኣይኮነን። ህዝቢ ኤርትራ ራእይ ዲሞክራሲ ክመጽእ እንድሕር ኮይኑ ብሓባር ክሰርሓሉ ትኽእል መደብ ዕዮ ክህልወካ ኣለዎ። ትኽክል፣ ትኽክል። እዚ ይመስል ናተይ። Thank you። ጽቡቕ። እስከ ብኡ ከለኹ ከይከድኪ ከለኺ፣ እዚ ኣብ ቅድሚ ናጽነት ዝተራእየ ኩናት ሕድሕድ ናይ ክልተ ውድባት ናይ ኤርትራ፣ ኢትዮጵያ ወይ እውን ወያነ ምትእትታው ገይሩ ወይ ድማ ተዓዲሙ እዩ። ሕጂ ቅድሚኡ እውን ህግደፍ ወይ እውን ህዝቢ ኤርትራ ምስ ወያነ ኮይኑ እውን ንደርጊ እውን ንሕና እውን ኣብኡ ተሳቲፍና ኢና መስለኒ። ስለዚ ኢትዮጵያ ካብ ኤርትራ ሓገዝ እንዳምፅኡ፣ ኤርትራ ካብ ኢትዮጵያ ሓገዝ እንዳምፅኡ፣ እቲ ሃገራዊ ዝበሃል ኣብ መንጎ ክልቲአን ሲ ሃገራዊ፣ ንኣብነት ኢትዮጵያ ብኢትዮጵያውያን ጥራሕ፣ ኤርትራ ብኤርትራውያን ጥራሕ ዝብል ሲ ዝፀንሐ ይመስል፣ ኣካይዳስ ዘይነበረ ወይ ዝፀንሐ ይመስል። ሕጂ ንሱ ዶ ይመስል ክትሪኦ ከለኺ፣ ገይሮም ኣለዉ እዮም። ንኣብነት ሕጂ ኢሳያስ ክሕግዞ ፀኒሑ እዩ ወይ ህግደፍ ነቲ ብልፅግና፣ ናይ ብልፅግና ፓርቲ ወይ ፌደራል ፓርቲ ተባኢስዎ እዩ። ተመሳሳሊ ድዩ እቲ ስንፍና ናይ ተጋድሎ ሓርነት ኤርትራ ከምኡ እውን ህዝባዊ ግንባር ዝነበረ ቀደም ብልዝብ ክፈትሕዎ ዝግብኦም? ሕጂ ከምኡ ተመሳሳሊ ድዩ ዝጋገ ዘሎ ወይ እቲ ናይ ኣብይ ጉጅለ ወይ እውን ወያነ ከመይ ትርእዮ? እዚ ይዛመድ ዶ ምስቲ ንሕና ኩናት ሕድሕድ ዘሕለፍናዮ? መጀመርያ ዓባይ ሓወይ፣ ድምፅኻ ታሕቲ ኣሎ፣ ሙሉእ እቲ ሓሳብ ዝሰምዖ የለኹን። ኣሃ፣ ኦኬ። ክደግመለይ ምናልባት። ክደግመልኪ እየ። ክደግመልኪ እየ። ይስማዕ ኣሎ ዶ? ምሕረት ኣለኹ ድየ? ኣለኻ። ኣነ ሰሚዐካ እየ። ኣነ ሰሚዐ። ኦኬ። ሕራይ፣ ምናልባት I think ገለ ወይ ገለ ኮይኑ ኣሎ እምበር፣ ሃይ እያ ዘላ፣ ጽቡቕ እያ ዘላ። ሕጂ ክትሰምዕኒ ክትህልዊ ተስፋ ገብር፣ ኦኬ። ኣለ። ጽቡቕ። እዚ ኣብ ቃልሲ ህዝቢ ኤርትራ ዝተኻየደ ኩናት ሕድሕድ፣ ካብ ሰራዊት ኤርትራ ወይ እውን ካብ ኢትዮጵያውያን ኢድ ኣተኣታታዊ ነይርዎ እዩ። ከምዚ ክትብሎ ዝጸናሕኽን ማለት እዩ። ወያነሲ ምስ ህዝባዊ ግንባር ኮይኑ፣ ንተጋድሎ ሓርነት ኤርትራ ወይ ንጀብሃ ንምጥፋእ ሓጊዙ እዩ። ሕጂ ኸዓ ኢሳያስ ከዓ ይሕግዝ ኣሎ ምስ ዶክተር ኣብይ ነዚኦም ንምጥፋእ፣ ነቶም ዝሓገዝዎ ማለት ንጀብሃ ንምጥፋእ። እንታይ ክጸኒሕኺ ኣገዳሲ ነገር ኩላህና ክንስዕቦ ዘለና ሓሳብ እንታይ ክጸኒሕኺ? ድኻም ኣብ ኩሉ ዘሎ እዩ። ስለዚ ተዛቲኻ ዘይፍታሕካ ነገር ከዓኒ የለን። ስለዚ ብዘተ ንምፍታሕ ቅሩብነት ሲ ኣይነበረን ኣብ ኩሉ፣ ዋላ እኳ ዝዓበየ ናይ ህዝባዊ ግንባር ይኹን ኣብ ኩሉ ኣይነበረን። ስለ ዝኾነ እዩ ናብኡ ጥራሕ ኣይሸኩሞን እየ ክትብሊ ፀኒሕኺ። ሕጂ ኸ ከምኡ ዶ ይመስል እዚ ናይ ኢትዮጵያ ክንሪኦ ከለና፣ እቲ ናይ ተዛቲኻ ምፍታሕ ሽግር ነቲ ቀደም ዘሕለፍናዮ ንሕና ክሳብ ሕጂ ኣለዎም ዶ ይመስል? ይመሳሰል ዶ ምስቲ ናይ ኩናት ናይ ኤርትራን ናይ ኢትዮጵያን ሕጂ? እቲ ሓሳብ ይቆራፀኒ ኣሎ እንድዩ፣ ምናልባት ካብ ሞባይለይ ክኸውን ይኽእል እዩ። ግን ብሓፈሽኡ ኣብ ግዜ ሰውራ ኤርትራ፣ ኣብ ግዜ ሰውራ ዋላ ሰውራ ትግራይ ይኹን ሰውራ ህዝባዊ ግንባር፣ ውድብ ህዝባዊ ግንባር ይኹን ዋላ ተጋድሎ ሓርነት ኤርትራ ኣብ ዝተነፀረ መርገፅ ናይ ሓባር ስራሕ ሰርሓ ነይረን እየን። ኣብ መፅሄት ትሪኦ፣ ኣብ ኣዋጃት ትሪኦ ንፁር ነይሩ ማለት እዩ። ናይ ሓባር ስራሕ ሰርሓ ነይረን እየን። ምናልባት ተጋድሎ ሓርነት ኤርትራ ምስ ወያነ ናይ ሓባር ስራሕ ነይርዋ እዩ። ኩናት ሕድሕድ እውን ነይርዋ ማለት እዩ። ወያነን ተጋድሎ ሓርነት ኤርትራን ተዋጊኦምስ ጉዳይ ባድመ ማለት እዩ። ጉዳይ ባድመ ተዋጊኦም እውን መጨረሽኡስ ሓደ ፍታሕ ገይሮም ድሕሪ ሃገራዊ ነፃነት ንሪኦ ጉዳይ ባድመ ኢሎምስ ብሓባር ክሰርሕሉ ተሰማሚዖም እዮም። እዚ ሕጂ ንፁር ነይሩ ማለት እዩ ተመክሮ። ካብኡ ዝበለፀ ዝረብሕሉ መገዲ ግን ወያነ እንተ ደኣ ምስ ህዝባዊ ግንባር ክሻረኹ መሪፆም ድማ ኣንፃር መን ማለት እዩ? ኣንፃር ተጋድሎ ሓርነት ኤርትራ ማለት እዩ። ሕጂ ታሪክ ገለ ተሰሚዕኻ ባድመ ብ81 እያ ተሸይጣ እዩ ዝበሃል። ወያነስ፣ ህዝባዊ ግንባርስ ንወያነ ሙሉእ ሓላፍነት ሂቦሞ እዮም፣ መሬትኩም ኢሎሞም እዩ ይበሃል። ክንደየናይ ሓቂ ክኸውን ንታሪክ ንገድፎ። ስለዚ ኩለን በብረብሐአን ዝሰርሓ ፀኒሐን ኮይነን ረብሐአን የገድሰን እየ ዝብል ኣነ፣ ህላውነተን የገድሰን። ንኣብነት ክሕይሉሉ ዝኽእሉ ዕድል ተኮይኑ ክጥቀምሉ እዮም ዝመርፁ። ሕጂ ግን እዚ ሕጂ ንሪኦ ዘለና ንኣብነት ሕጂ ሃገራዊ ነፃነት መፅዩ ጉዳይ ባድመ ተላዒሉ 97 እስያስ ዝወልዖ ኲናት እስያስ ከም ዝወልዖ እዩ ታሪክ ብዕሊ ዝፈረመሉ ማለት እዩ። እስያስ ከም ዝወልዖ እቲ ኲናት ናይ ባድመ ዕዳ እውን ክክሕስስ ተሰማሚዑ እዩ ምስ መንግስታት ናይ ዓለም ማለት እዩ፣ ንወያነ ወይ ንኢትዮጵያ ክኸፍል ማለት እዩ። ሕጂ ተሰሚዕካ ዝኾነ ኤርትራዊ ኖ ኖ ወያነ ኣወሪራትና እዩ ዝብለካ። እቲ ሓቂ ተነጊርካ ወይ እቲ ሓቂ ተቕሪብካሎ ግን እንታይ ይብለካ ይብለካ ማለት እዩ። 80% ግን ህዝቢ ኤርትራ ኩሉ ግዜ ፀግዒ ናይ ዘይምእማን ዘለዎ እየ ዝብል ኣነ። ንኣብነት ህዝባዊ ግንባር ወይ ህግደፍ ዝበልዎስ እሙን ሃገራዊ ሓይሊ ገይሩ እዩ ዝርድኦ። ምናልባት እተን ዝቃወሞ ቃወሞ፣ እተን ዘይቃወሞአን ግን ዋ እስያስ ቁኑዕ እዩ ዝብለካ ዝኾነ ኤርትራዊ ማለት እዩ። ዝኾነ ሰማዕካዮ ኖ ኖ ወያነ እዮም ገበነኛውያን፣ ወያነ እዮም ከምዚ ገይሮም እዩ ዝብለካ እምበር ስርዓት እስያስ ተጋጊ ክኸውን ይኽእል ኢሉ ዘምፅኦ ኣብነታት የለን። ብጥቕሉል ግን እንታይ ይብለካ? ኖ ኖ ኖ ኖ ወያነ ፀላኢና ይብለካ ማለት እዩ። ዋላ ባዕሉ እውን ተጠሊዑ ኣሜሪካን ወያነን ኣሜሪካን ወያነን እንዳበለ ዝነግደለን ዝነበረ ስነ ሓሳብ ዳርጋ ሕጂ ሃሲሰን እየን። ስለዚ እዛ ናይ ባድመ ዝተቐፅዓላ ኣፉ ዘትሓዝዎ ንእስያስ ናይዛ 20 ዓመት ኣብ ዓዲ ሃሎ ዝተዓፀዋ ሕነ እዩ ደውፃላ ዘሎ ሕጂ ንኢትዮጵያ ወይ ንወያነ። ወያነ ሰርሑ እዮም ነይሮም። ብዓለም ደረጃ ተፈሪዳ ድማ ኣብ ሕጋውነት ክወርድ እዩ ነይሩ እስያስ። ክሰርሕ ስለ ዘይደለየ ግን ህዝቢ ኤርትራ ካብ ምህላው ዘይምህላው ስለ ዝመርፅ ንህዝቢ ኤርትራ ሕጂ እኒሀለ ናይ ትማል ቆልዑት ይጠፍእ። ኣብ ባድመ ጠፊኡ ከሰርናኒ ኢሉ እዩ በዓል እስያስ። ሓደ ህዝቢ ኢና፣ ክልተ ህዝቢ ዝብል የለን ኢልና እዩ። ነዚ ውፅኢና ሓሊፍና ኢና። ዝኾነ ኣክሽን ኣይተገበረን። ኖ ክልተ ህዝቢ ኢና ይበልና ማለት እዩ። እዚ ንባዕሉ ሕጂ ማዕረ ክንደይ ንዕቀት ኣለዎ ርእሲ ህዝቢ ኤርትራ ኢኻ ትብል። መፍትሒ ሂበካ ኣለኹ፣ ኣብይ ኣሕመድ ኢኻ ትመርሓና ክብሎ ከሎ ንህዝቢ ኤርትራ ማዕረ ክንደይ ሞት ይፈርዶ ከም ዘሎ ርኢና ኢና። ዝኾነ ኣክሽን ግን የለን። ኩሉ ሰምዖ ይሓልፎ። ኩለን ተን ዝበለን እስያስ ድማ ይኸዳ ኣለዋ ንርኢ ኣለና። ምናልባት ሸይጣን ኤርትራ ክሸይጥ መሰል የብሉን ንብል ንኸውን። እዚ ኩሉ ዝበሎ ግን ሙሉእ ስልጣን ክጥቀም ገይርዎ እዩ ንኣብይ ኣሕመድ። ሰራዊት ኤርትራ ኣገልጋሊ ናይ ኣብይ ኣሕመድ ኮይኑ ኣሎ። ሰራዊት ኤርትራ ንምንታይ ይመውት ኣሎ ኣብ ትግራይ ከይዱ? መን ይሕተተሉ እዚ? ስለዚ እስያስ ንህዝቢ ኤርትራ ከም ኣቑሑቱ ከም ድሌቱ ገይሩ ኣብ ኩናት ናይ ወያነ፣ ኣብ ወራር ናይ ወያነ፣ ኣብ ወራር ትግራይ ክሳተፍ ገይርዎ ኣሎ። ዋላ ሓንቲ። ህዝቢ ኤርትራ ከስር ኣሎ። ህዝቢ ኤርትራ ዝነበሮ ደቁ ዝተረፈ ደቁ ካብ ሞት፣ ካብ ስደት፣ ካብ ማእሰርቲ ዝተረፈ ሰራዊት ኣብ ኩናት ትግራይ ይጠፍእ ኣሎ። ናይ ዝተሓታቲ ፅባሕ ንኮ እስያስ ድዩ ግደፊ ኢልካ ኣነ ተጋጊና ዝብል የለን። ኩሎም ስርሖም ወዲኦም ኣለዉ፣ ዕላምኦም። ስለዚ ኩሎም ብረብሖም ዋላ እንተኾነ ምናልባት ዝተነፀረን ዘይተነፀረን ኢልካ ክትፈልየሉ ትኽእል። ምናልባት እንታይ ውዕል ገይሩ እስያስ ምስ ኣብይ ኣሕመድ ኣብ ስዑድያ? ጉዳይ ኣልጀርስ ድዩ ብሓቂ? ጉዳይ ናይ ኣልጀርስ ስምምዕ ድዩ ናይ ባድመ ነገር ድዩ ነይሩ? ዋላ ካልእ ውዕል ኣትዩ ኣሎ? ኣይንፈልጥን ኢና፣ የብልናን። ኣይኣወጀሉን ከማን እስያስ፣ ኣይተዛረበሉን እስያስ። ይኸይድ ይፈራረም። ሕጂ ከዓ ኣብይ ኣሕመድ ኣስመራ ቀኒ መፂ እንታይ ኢሉ ኣይንፈልጥን ኢና። ንሰራዊት ኤርትራ ግን ኣብ ትግራይ ከይዱ ይጣልዓሉ ኣሎ። ነዚ ድማ ስቕ ይብል ኣሎ ህዝቢ ኤርትራ። እያ። እስከ ሕጂ ናብቲ ኣብ ውሽጢ ዓዲ ዘሎ ሰራዊት ኤርትራ ይኹን ህዝብና፣ መጀመርያ ብኡ ናብኡ ዘለክን መልእኽቲ፣ ምስቲ ህግደፍ ዝገብሮ ብኸመይ ምልክታትና ክነግሮ ናብኡ ዝኸውን መልእኽቲ ክነሕልፎ፣ ነቲ ኣብ ደገ ተቃውሞ ዝቃወም ዘሎ ኣካል ሕጂ ፅንሕ ኢልና ክንምልሶ ኢና፣ እንታይ ክገብር ግብኦ፣ እንታይ ይገብር ኣሎ ማለት እዩ። እንታይ መልእኽቲ ክተመሓላልፍ ትደሊ ብሓፂሩ ናብ ሰራዊት ኤርትራን ናብ ህዝቢ ኤርትራን፣ ቲቪ ኣዳል ብሳተላይት ስለ ዝሕልፍ ማለት እዩ? ኦኬ፣ መጀመርያ ንቲቪ ኣዳል ከመስግን ይደሊ። ብምቕፃል ንህዝቢ ኤርትራ ካብ ቀዳማይ ጌጋኻ ተማሃር እየ ዝብሎ። ስለምንታይ ጉዳይ ባድመ ዘጥፈአ ደቁ ኣይከሰርናን ኢልካ ኣሎ። ሓደ ኣብነት እዩ እዚ፣ መርትዖ እዩ። ከሲሩ ከሎ ህዝቢ ኤርትራ ዋጋ ከፊሉ ከሎ ኣይከሰርናን ዝብሎ ተኮይኑ ንሓደ ሃገር ንሓደ ህዝቢ ብጣዕሚ ድፍረት እዩ። ካብዚ ተማሃር ይብሎ። ካልኣይ ድማ እዚ ሕጂ ከይድ ዘሎ ንምንታይ ዕላማ ከይዱ ኣሎ፣ ንምንታይ ደቂ የጥፍእ ኣሎ ክሓትት ኣለዎ እየ ዝብል። ናይ ስቕ መርገፅካ ይከልእ እየ ዝብል ኣነ ንህዝቢ ኤርትራ። Thank you። ፅቡቅ። ሕራይ ናብ ትርሓስ፣ እስከ ንህዝቢ ኤርትራ ዘለኪ ፍልይ ዝበለ ወይ ተመሳሳሊ መልእኽቲ ማለት እዩ፣ ናብዚ ነዚ ስርዓት ህግደፍ ክቃለስ ወሲኑ ዘሎ ኣብ ደገ ዘሎ ኣብ ዲያስፖራ ዘሎ ህዝብና ፀኒሕና ክንምለስና፣ እንታይ ኣለኪ ለበዋ ማለት እዩ ንህዝቢ ብሓፈሻ ከምኡ እውን ንሰራዊት ኤርትራ? ንሕና ድምፅና ክነስምዕ ጀሚርና ኣለና፣ ኣዳል ቲቪ ማለት እዩ። ስለዚ በዚ ኣጋጣሚ እንታይ ኣለኪ መልእኽቲ? የቐንየለይ። የቐንየለይ እቲ ብኣባል ደጊመ፣ ንህዝቢ ኤርትራ ኣብ ውሽጢ ዘሎ፣ እዚ ዝኸይድ ዘሎ እቶም ዝተረፉ ደቅኻ እቲ ማህፀን ኣደ ኤርትራዊት ደቃ ከይትሓቁፍ ደቃ ከይትኹብኩብ ኣብ ኣፍ ደገ ተኾርምያ ትሪኣ ኣደ ኤርትራዊት ከምኡ ኮይኑ እዩ ዝረኣየና። ኣነ ውኢላ ከይትወፅእ ብናይ ቫይረስ ምኽንያት ገይሩ ዓፂዋ። ሕጂ ከዓ ንትማሊ ዕለት 1 ኣፕሪል ትምህርቲ ክጅመር እዩ ኢሉ ደቃ እውን ሕጂ እቶም ዝተረፉ ክወስደላ። እቲ ዝጠፍእ ዘሎ መንእሰይ ኤርትራ ኮነ ኢልካ ናይ ኢሳያስ ምፅናት ናይ ኤርትራውያን እውን እዩ። ከምኡ እየ ኣነ ዝብሎ። ጀኖሳይድ ንትግራይ ጥራይ ኣይኮነን ዝኸይድ ዘሎ። ጀኖሳይድ ናብ ህዝቢ ኤርትራ፣ ናብ መንእሰይ ኤርትራ እውን ይኸይድ ነይሩ እዩ፣ ይኸይድ ከዓ ኣሎ። እሞ እዚ ወሪሩ ዘሎ ሰራዊት ኤርትራ ወይ ከዓ ሰራዊት ኢሳያስ ብዘይ ዋላ ሓንቲ ጠንቂ፣ ብዘይ ዋላ ሓንቲ ዘይግብኦ፣ ከምቲ ኣለም ዝበለቶ ኣይከሰርናን ኢልዎ ኣብ ውሽጢ ኣስመራ ኮይኑ ክልተ ኢልካ ምዝራብ ዓሻ ኢኻ ብዕሽነት ፈሪድዎ ንህዝቢ ኤርትራ። ሕጂ ከዓ መዓንጣ ዘይቆፀሩ ቆልዑት ኣብ ትግራይ ኣውሪርካ ተጥፍኦ ይጠፍእ እውን ኣሎ። ኣብዚኣ ኣደ ኤርትራ ኣብ ውሽጢ ዘላ ዓገብ ትብል የላን። ኣጽቂጡ ኣሎ ኣብ ውሽጢ ዘሎ ህዝብና ይኣክል። ደቀና ኣብ ኢድና ምለሰልና ክትብል ኣደ ኤርትራዊት ትፅዋዕ። ምክንያቱ ዝወለደት ማህፀን ስለ ዝኾነት። ምክንያቱ 30 ዓመት ሰላምን ፍቕርን ዘይረኸበት ኣደ ኤርትራዊት በዚ ወራሪ ፋሽስት ስርዓት ኢሳያስ ደቃ ኣብ ዘየድሊ ኩናት ኣትዮም ይጠፍኡ ምህላዎም ክስማዕ ኣለዎ። ስለዚ ኩልኺ ኣደ ኤርትራ ማህፀንኪ ይውዳእ ኣሎ። ዘዝተወለዱ የርክቡ ኣለዉ። ደቀይ ደቀይ በሊ። ደቀይ ደቀይ ኢልኪ ፃውዒትኪ ድምፅኺ ኣስምዒ። እዚኣ እየ ኣነ ዝብላ፣ ብምረት እየ ከዓ ዝብላ ማለት እዩ። ግርም። ኣብ ውሽጢ ዘለኻ እዚ እንድየ መልእኽተይ፣ ኣብ ደገ ዘለኻ ከዓ ናብ ደገ ክንምለስ ኢና ድሓን ፀኒሕና። ገና ኣብ ደገ ብዙሕ፣ ንስኻትክን እውን ኣባላት ናይ ደገ ስለ ዝኾንክን፣ ምስቲ ንኸዶ ብግብሪ እውን ክመዓራረ ስለ ዘለዎ፣ ኣብኣ ክነዕልል ኢና። ናብ ውሽጢ ኢለ ፀኒሓ ክትሰግራ ምእታን ማለት እዩ። ውስን ዝበለ ስለ ዝኾነ ምሳና ስለ ዘየሎ እቲ ህዝብና፣ ምትእስሳር ዘለና ምስ ህዝብና ኣዝዩ ኣዝዩ ልሕሉሕ ስለ ዝኾነ፣ ስለዚ ኣትሊስት በዚ ሕጂ ጌርናዮ ዘለና ናይ ሳተላይት መደብ፣ ኣዳል ቲቪ እንታይ ክነመሓላልፍ ዝብል ሕቶ እያ ማለት እዩ። እስከኒ ንምሕረት ትምላእ እንተለዋ መልእኽቲ ማለት እዩ። እዋ። ኣብዚ ንህዝቢ ኤርትራ፣ ንኣዴታት ኤርትራ፣ ንኣቦታት ኤርትራ፣ ንጀነራላት፣ ንሰራዊት ብምልኡ ክትሕልፍሉ ትኽእሊ። ያ፣ እዋ፣ ኣነ ብዝያዳ ናብ ሰራዊት ኤርትራ እየ መልእኽተይ ከመሓላልፍ ደልየ። ካብ መራሒ መጅሙዓ፣ መራሒ ጋንታ፣ መራሒ ሓይሊ፣ መራሒ ቦጦሎኒ፣ መራሒ ብርጌድ ውሳነ ክገብር ይኽእል እዩ እቲ መሪሕነት። ምክንያቱ ንመጅሙዕኡ ክእዝዝ፣ ንጋንትኡ ክእዝዝ፣ ንሓይልኡ ክእዝዝ፣ ንቦጦሎንኡ ክእዝዝ፣ ንብርጌዱ ክእዝዝ ስለ ዝኽእል ብናቱ ሓላፍነት ነዚ ውግእ ወጊድ ክብል ኣለዎ። ቅድም ቅድም ኤርትራዊ ሰራዊት ይጠፍእ ኣሎ። ጀኖሳይድ ናይ ትግራይ ጥራሕ ኣይኮነን፣ ናህና ከዓ ጀኖሳይድ እዩ ኣቐዲሙ ጠፊኡ፣ ንባሕርን ንጣሕርን ጠፊኡ እዩ። ኣብ ወይዓታት ተኣሲሩ እዩ መንእሰይ። ዝሓተተ ድዩ፣ ኣይዋጋእን እየ ዝበለ ድዩ፣ ትምህርተይ ክገብር እየ ዝበለ ድዩ፣ ፀኒቱ እዩ መንእሰይ። ከምቲ መንእሰይ ፀኒትዎ ዘሎ ሕጂ እቲ መራሒ ሓይሊ ድዩ፣ መራሒ ቦጦሎኒ፣ መራሒ ጋንታ ግድኡ ክፃወት ኣለዎ። ዓቢ ግደ ኣለዎ ብሰዓት እዚ። እሱ እዩ ዝውጅሆ ነቲ ተራ ኣባል፣ ነቲ ሰራዊት ተራ ኣባል። እቲ መራሒ ካብ መራሕ ብርጌድ ስጋብ መራሕ መጅሙዓ ዓቢ ግደ ስለ ዘለዎ ነዚ ኹናት ዓገብ ክብል ኣለዎ። ቅድም ቅድም ንሰራዊት ኤርትራ እዩ ዝጠፍእ ዘሎ። ካልኣይ ከዓኒ ንጎረባብትና እውን ይጠፍኡ እዮም ዘለዉ። ስለዚ እዚ ኣነ ብሓፂሩ ነቶም መራሕቲ እዩ መልእኽተይ። ዓቕሚ ኣለዎም፣ ግደ ኣለዎም። እንድሕር እዚ ዘይገበርዎ ከዓኒ ፅባሕ ንግሆ ተሓተቲ ንሶም እዮም። ኣዴታት ኣውሪድለን ተኣሲረን እየን ብዓዲ ብኣልማማ። ዓዲ ክስቶ፣ ዓዲ ክስቶ ሕጂ ክብል ኣይክእልን እየ፣ ባዕሎም ፈልጥዎ እዮም። ኣብ ስደት እውን ብዙሕ ኢና ንሰምዕ። ገለ እንድሕር ኢለን ኣዴታት ብኣልማማ እየን ዝእሰራ፣ ብኣልማማ ይወስድዎም፣ ብኣልማማ ሰብኡት ኣረግቶት ይቕጥቅጥዎም። ግደ ዘለዎ ግን እቲ በዓል ብረት፣ በዓል ሓይሊ ኣብ ብርኩ ደተንፍስ ስለ ዝኾነ ቀንዲ መልእኽተይ ንዓኣቶም እዩ። ምክንያቱ ኣብ ሰራዊት ከም ዝበልኩኻ ቀዲመ ተጋደልቲ ከለና ብዙሕ ነገር ኢኻ ትገብር። ሓይሊ ብዙሕ ክትገብር ትኽእል እያ፣ ጋንታ ብዙሕ ክትገብር ትኽእል እያ። ተሰማሚዓ ምስ መራሒ ብርጌዳ፣ ምስ መራሒ መጅሙዓኣ፣ ምስ መራሒ ብርጌዳ። ስለዚ ቀንዲ እዚኦም እዮም ተሓተትቲ። ዋላ ንመፃኢ እውን እቲ ሰራዊት ዋላ ሓንቲ ተራ ኣባል እንድሕር ኮይኑ፣ ተዋጋእ እንተኢልዎ ዋጋእ፣ ተስእ እንተኢልዎ ትስእ፣ ብዘይ ናይ ሓላፍነት ክገብር ዝገብሮ ነገር ስለ ዘይብሉ ተሓተትቲ ናይ ህዝቢ ኤርትራ፣ ናይ ህዝቢ ትግራይ ዝፀንት ዘሎ ኣብ ውግእ እሶም እዮም ተሓተቱ በሃሊተ። የቐንየለይ። ሕራይ፣ የቐንየልና። ዝኸበርኩም ሰማዕትና፣ ምስ ኣዳል ቲቪ ኢኹም ዘለኹም። ኣዳል ቲቪ ማለት ናይ ሃገራዊ ባይቶ ንዲሞክራሲያዊ ለውጢ ኮይኑ ንህዝቢ ኤርትራ ዲሞክራሲያዊ ቃልሲ፣ ከምኡ እውን ዲሞክራሲያዊ ሓሳባት፣ ምኽባር ሰብኣዊ መሰላት፣ ምእላይ ስርዓት ህግደፍ ወይ እውን ዓማፂ ስርዓት ንምእላይ፣ ንምቅላስ፣ ከምኡ እውን ድምፅና ንምትሕልላፍ ናይ ኩሉ ሰልፍታት፣ ውድባት፣ ተቃወምቲ ናይ ስርዓት ህግደፍ ኣኪቡ ብዲሞክራሲ ድምፁ ዝሕልፍ መደበር ቴሌቪዥን እዩ። ስለዚ ምክትታልኩም ይዕድም። ምሳኹም ዘለኹ ዕቑቢት ዓንዲ እየ። እቲ ቀዳማይ ክፋል ገድልን ከምኡ እውን ተመክሮ ናይ ገድሊ ወይ ናፅነት ዝብል ምስ ምሕረት ወልደማርያም፣ ኣለም ተስፋይ ከምኡ እውን ትርሓስ ኣብርሃም ክገብሮ ዝፀናሕኹ ኣብዚ ዛዚመ ኣለኹ። ኣብ ካልኣይ ክፋል በዛ ሓፃር ሙዚቃ፣ ድሕሪ እዛ ሓፃር ሙዚቃ፣ እዚ ሕጂ ነካይዶ ብሕጂ ዝካየድ ዘሎ ዲሞክራሲያዊ ቃልስን ኣብ ደገ ዝርከባ ውድባትን ዝብል ኣርእስቲ ክኸውን እዩ። ምሳና ፅንሑ።